ቆጽሊ ኣውሊዕን ጥቕምታቱን ቆጽሊ ኣውሊዕ ክለዓል እንከሎ ከም ኣርእስቲ ኤርትራዊ ኮይኑ ኣብ ኣእምሮኡ ገለ ነገር ክሰኣሎ ግድን እዩ። ምክንያቱ ኣብታ ደም ብሉጻት ጀጋኑ ዝሓተተት ባንዴራ ተወሪቓ ስለ ትርከብ። ከም መለለይትና ባንዴራ ከም ሕልፊ ካልኦት ባንዴራታት ዓለምን ክቡር ዋጋ ስለ ትውንን ዕዙዝ ክብሪ ኣለዋ። ብዛዕባ ቆጽሊ ኣውሊዕ ግን እንታይ ትፈልጡ? ገረብ ኣውሊዕ ብቆጽሉ ብፍሪኡ ናቢሉ ዝበለጸ መድሃኒትን ዝበለጸ ዘይትን ይህበና። ንሎሚ ብዛዕባ ቆጽሊ ኣውሊዕ ጆባ ክብለኩም እየ። ብዛዕባ ጥቕምታት ዘይቲ ኣውሊዕ ኣብ ቀጻሊ ኣብ ናይ ሎሚ ዛዕባና ቆጽሊ ኣውሊዕ ዝህቦ ጥቕምን ግደናቱ ኣብ ምንዳይ መድሃኒት ንዝተፈላለዩ ሕማማትን ይኸውን። ቅጽል ስም ወይ ካልኣይ ስም ናይ ገረብ ኣውሊዕ ገረብ ህይወት ተባሂሉ ከም ዝጽዋዕ ቅዱሳት መጽሓፍቲ ዝምስክርዎ ሓቂ እዩ። ጥቕሚ ገረብ ኣውሊዕ ብታሪኻዊ ሃይማኖታውን ስነ ፍልጠታዊ ሓበሬታታት ዝተሰነየ ዓብዪ ጥቕሚ ዘለዎ ገረብ እዩ። ናይ ዓለምና ብዕድመ እቲ ቀዳማይ ገረብ ተባሂሉ እውን ይፍለጥ። ብመሰረት ወግዓዊ መጽናዕታዊ ሓበሬታ ዘ ናሽናል ላይፍ ኤክስቴንሽን ሪሰርች ኢንስቲትዩት ናይ ሕቡራት መንግስታት ኣሜሪካ ከም ዝተረጋገጸ ኣብ ቆጽሊ ኣውሊዕ ዝርከቡ ኣዝዮም ንሰብነትና ጠቐምትን ካብ ሕማማት ዝከላኸሉ ቀመማት ስለ ዝውንን ካብቶም ውፅኢታውያን ቀመማት ሕክምና ክኸውን ኣኽኢልዎ እዩ። እዚ ኣብ ቆጽሊ ኣውሊዕ ዝርከብ ትሕዝቶ ኣብ መዓልታዊ ህይወትና ጽቡቕ ስምዒት ይህበና፣ ሓይልን ብርታዕን ክንረክብ ይሕግዘና፣ ከምኡውን ጥዕና ከም ንውንን ይገብር። ጥቕምታት ኣብ ቆጽሊ ኣውሊዕ ገረብ ዝርከቡ ትሕዝቶ ካልሽየም ኤለኖሌት ጸቕጢ ደም የጉድል፣ ዑደት ደም ብጽቡቕ ክሰላሰል ይሕግዝ፣ ናይ ልቢ ጸገማት ይከላኸል፣ ንጭዋዳታት ልቢ ደገፍ ይህብ፣ ዓቐን ኮሌስትሮል የጉድል፣ ካብ ተጻባእቲ ወይ ተጓዳእቲ ዝኾኑ ቫይረስ፣ ባክቴርያ ካልኦትን ብምክልኻል ንሰብነትና ሓያል ምክልኻል ከም ዝህልዎ ይገብር፣ ኣብ ስርዓተ ምሕቃቕ ምግቢ ንዘጋጥም ዘይተደለየ ባእታታት ንዘስዕቦ ናይ ተጓዳኢ ባህሪ ወይ ክስተት ኣብ ምግታእ ዓብዪ ተራ ይጻወት። ገለ ካብ ስነ ፍልጠታዊ ሓቅታት ቆጽሊ ገረብ ኣውሊዕን ካልእ ፍጻሜታትን ኣብ 1827 ዓመተ ምህረት ኣንጻር ሕማም ዓሶ ቆጽሊ ኣውሊዕ ልክዕ ከም ቆጽሊ ሻሂ ተገይሩ ብምውሳድ ንሕማም ዓሶ ክዓግት ፈተነታት ተኻይዶምን ውፅኢታውያን ድማ ከም ዝነበሩ ይፍለጥ። ቆጽሊ ገረብ ኣውሊዕ ናይ ምረት ማለት መሪር ዝኾነ ጣዕሚ ዝውንን ኦል ኤሮፒየን ዝተባህለ ቀመም ትሕዝቶ ዘለዎ ኣብ ቆጽሊ ኣውሊዕ ዝርከብ መሪር መቐረት ዘለዎ ንዓሶን ካልኦት ሕማማትን ኣብ ምፍዋስ ተራ ዘለዎ እዩ። ኤለኖይክ ኣሲድ እውን ኣብ ትሕዝቶ ቆጽሊ ኣውሊዕ ኮይኑ ተጓዳእቲ ባእታታት ብዓይንና ክንሪኦም ዘይንኽእል ከም ቫይረስ፣ ባክቴርያን ካልኦትን ብምቕታል ንሰብነትና ካብ ሕማም ይከላኸል።
እዚ ጨዋም መቐረት ዘለዎ ኤለኖይክ ኣሲድ ትሕዝቶ ገረብ ቆጽሊ ኣውሊዕ ብ1969 ብመሰረት ተመራመርቲ ኣዝዩ ውፅኢታዊ ኮይኑ ተረኺቡ። ካልሽየም ኤለኖሌት ተባሂሉ ድማ ተጸውዐ። እዚ ካልሽየም ኤለኖሌት ንኹሎም ተጓዳእቲ ባእታታት ከም ቫይረስ፣ ባክቴርያ፣ ይስት፣ ፋንጋይ ከምኡውን ፕሮቶዝዋ ዝበሃሉ ብምቕታል ሓራ ዝኾነ ከባቢ ይፈጥር። ናይ ሰምነትና ዓቕሚ ምክልኻል ካብ ተጓዳእቲ ነገራት ኣብ ምሕያል ድማ ዓብይ ጥቕሚ ካብ ዝህቡ ቀመማት እዩ። እዞም ቀመማት ኣብ ቆጽሊ ኣውሊዕ ዝርከቡ ንኣካላትና ሓይሊ ብምሃብ ዓቕሚ ምክልኻል ብምውሳኽ ጥዕና የስዕቡን ይዕድሉን። ልዕሊ 100 ዓመት ኣቢሉ ይገብር ኣብ ዓለምና ቀታሊ ሕማም ሰዓል ንልዕሊ 21 ሚልዮን ሰባት ከም ዘህለቐ ይፍለጥ። ንሱ ዝገደፎ ቃንዛ፣ ስቓይ፣ ሞትን ምፍልላይ ቤተሰብን ስድራ ቤትን ምድርማስ ቁጠባውን ካልእን ዝርሳዕ ኣይኮነን። እዚ ሕማም ሰዓል እዚ ካብ ሃገረ ስፓኛ መጺኡ ይኸውን ኢሉ ስለ ዝተገመተ ስፓኒሽ ፍሉ ማለት ስፓኛዊ ሰዓል ተባሂሉ ይጽዋዕ ነይሩ። መበገሲኡ ግን ኣብ ስፔን ዘይኮነ ካብ ቻይና ምንባሩ ድሒሮም ዝተገብሩ መጽናዕትታት ዘረጋግጽዎ ሓቂ እዩ። ኣብ 1997 ዓመተ ምህረት ኣብ ሆንግ ኮንግ ኣቪያን ኢንፍሉዌንዛ ብምርካቡ ንዓለምና ዓብይ ሻቕሎት ዳግማይ ፈጢሩላ ነይሩ። እዚ ሕማም እዚ ቅድሚ ገለ ዓመታት ኣብ ኣዕዋፍ ጥራይ ዝርአ ነይሩ። ኣብዚ እዋን እዚ ግን ንደቂ ሰባት ከይተረፈ ዘህልቕ ዘሎ ሕማም እዩ። ብመልከፍቲ እዚ ሕማም እዚ ተፈሪሑ ክንደይ ኣዕዋፍ ዘይተቐትላን ተቓጺለን ዘይተቐብራን። ዝኾነ ሰብ ኣብቲ እዋን እቲ ሰዓል ምስ ዝሓምም ይፈርሕን ይጭነቕን ነይሩ። ኣብ ኣሜሪካ ዝተገብረ መጽናዕትታት ከም ዝሕብሮ ብሚልዮን ዝቑጸሩ ኣሕዛብ ብሰንኪ ሕማም ካብ ስራሕን ትምህርትን ደው ይብሉ ከም ዝነበሩ እዩ። እዚ ታሪኽ እዚ ምስ ናይ ዘበና ለበዳ ሕማም ኮሮና ኮቪድ-19 ምምስሳል ኣለዎ። ብመሰረት ትካል መጽናዕቲ The Life Extension ግን እዚ ካብ ቆጽሊ ኣውሊዕ ዝርከብ ቀመማትን ጠቐምቲ ትሕዝቱን ነዚ ቀታሊ ቫይረስ ካብ ለበዳ ከም ዝከላኸልን ህዝቢ እንተተገዲሱ መድሃኒት ካብዚ ቆጽሊ ዝተረኽበ ወሲዱ ነቲ ለበዳ ከዓክቶ ከም ዝኽእል ዓብይ እምነቶም ይገልጹ ነይሮም። ኣብ ወርሒ ነሓሰ 1998 ዓመተ ምህረት ዶክተር ሮበርት ሊዮንስ ከም ዝገለጾ ብቆጽሊ ኣውሊዕ ኣብ ልዕሊ ተጓዳእቲ ባእታታት ቫይረስ፣ ባክቴርያ ካልኦትን ዓወታት ከመዝግቡ ዓብይ ተኽእሎታት ከም ዝነበረን ብግብሪ ይርኢሉ ከም ዝነበሩን ጠቒሱ ነይሩ። ተወሳኺ ጠቕሚ ካብ ቆጽሊ ኣውሊዕ ዝርከቡ ቀመማት ምስ ንርኢ ንዝተመረዙ ምግብታት ዘስዕብዎ ጉድኣት ኣብ ምቅላልን ምፍዋስን ዓቢ ተራ ይጻወቱ፣ ንቆርበት ካብ ሕማም ዘስዕቡን ተጓዳእቲ ባእታታት ብምብዳሕ
ጥዑይ ቆርበት ኣብ ምውናን ይሕግዙ። ሓደ ካብቶም ብዙሓት ሓሚሞም ብኣገባብ ትሕዝቶ ቆፅሊ ኣውሊዕ ሕክምናዊ ክንክን ዝተገብረሉ ሚካኤል ሪቻርድ ከምዚ ክብል ምስክርነቱ ኣስፊርዎ ይርከብ። ኣነ ልዕሊ 15 ዓመት ናይ ጥዕና ፀገም ነይሩኒ። ብዙሕ ሕክምናዊ ክንክን እኳ ጀሚረ እንተነበርኩ እዚ ናይ ሕክምናዊ ክንክን ካብ ቆፅሊ ኣውሊዕ ዝርከብ መድሃኒት ክወስድ ምስ ጀመርኩ ብጣዕሚ ጽቡቕ ክስማዓኒ ጀሚሩ። ገለ ካብቶም ዘሳቂኑ ዝነበሩ ሕማማት ይብል ሚካኤል ሪቻርድ ድርቀት ቆርበት፣ ሰሓ ፀጉሪ ርእሲ፣ ድቃስ ምስኣን፣ ንግሆ ምፍዛዝን ቃንዛ ኣዒንትን ውሪግሪግ ምባልን ድኻም ናይ ጭዋዳታትን መለጋግቦን ከምኡውን ሳሕቲ ናይ ከስዐ ፀገማት የጋጥሙኒ ነይሮም። ዝኸበርኩም ሰማዕትን ተኸታተልትን ሞዛይክ ፍልጠት ቆፅሊ ኣውሊዕ ዝህቦ ጠቕሚ ከምዚ ክትከታተልዎ ፀናሕኩም እዩ። ግን ክርሳዕ ዘይብሉ ነጥቢ ኩሉ መጠኑ ወይ ዓቐኑ እንወስዶ ምስ ዝሓልፍ ሃሳይ ክኸውን ስለ ዝኽእል ዓቐን ወይ መጠን ምሕላው ኣዝዩ ኣገዳሲ እዩ። ድሒሮም ዝተገብሩ መጽናዕትታት ንጥቕምታት ቆፅሊ ኣውሊዕ ዝምልከት ካብዚ ኣቐዲሙ ዝተገብረ ፍልይ ዝበለ ውፅኢት ከመዝግብ ከም ዝኽእል ክፍለጥ የድሊ። ኣብ ምርካብ ክታበት ናይ ኮሮና ኮቪድ-19 ቆፅሊ ኣውሊዕ ገለ ግደ ኣበርኪቱ ዶ ይኸውን? ብምክታልኩም እናመስገንኩ ኣብ ቀጻሊ ጥቕምታት ሓደ ካብቶም ናይ ዓለምና ብሉጻት ዝኾነ ዘይቲ ኣውሊዕ ሒዘልኩም ክቐርብ እየ። ክሳብ ሽዑ ሰሰናይን ጠጥዕሙን ምስ ኩልና